Hello, Point family. How's it going? Yeah, it's me, God KB, and last time some of my students had been asking me some questions. Right, the question was how to improve my English within a short period of time. In fact, there is no short period of time. You know, if you want to get something, if you want to succeed something, you need to work hard. Right? You need to strive. You need to practice. But however, there are some tips that might be helpful for you. So, Point family, ሓደ ሓደ ተምሃሮይ እንታይ ኢሎም ሓቲቶም ንመስለኩም? ሓፂር ግዜ እንግሊሸይ ብሃመይ ከመሓሽ ይኽእል ኢሉ እዩ። ያ ሓፂር ግዜ ዝበሃል ነገር የለ። ሓደ ፅቡቕ ነገር ተደሊኻ ህይወትካ ክትፅዕር ኔካ፣ ፕራክቲስ ክትገብር ኔካ። ናብ መጀመርያ ምኽረይ ግን ብጣዕሚ ሓገዝቲ ኢለ ዝሓስቦም ነጥብታት እኒኦም። እዛ ናይ መጀመርያ እንታይ ይመስለኩም? If you truly want to improve your English, you know, just five ways to improve your English ኢለ ዝሓሰብክዎ። እዛ ናይ መጀመርያ ብጣዕሚ ሓፂር ግዜ ክትመሓሸና ኢለ ዝሓሰብኳ እንታይ እያ? Don't be afraid to make mistakes. Don't be afraid to make mistakes. ጌጋ ከይትፈርሕ። Right? መብዛሕትና ዓቕሚ ልሃለየና፣ ፍልጠት ልሃለየና፣ ክእለት ልሃለየና ምግጋይ ምፍራሕ እዩ። So እንድሕር ምግጋይ ለይትፈርሕ ኮንካ፣ ስኡልካ እንድሕር ትናገር ኮንካ፣ ኣእምሮኻ ልመፀልካ ቃላት፣ ያ፣ እንድሕር ስኡልካ ፕራክቲስ ትገብሮ ኮንካ፣ ኮንቨርሴሽን እንድሕር ትገብር ለኻ ኮንካ፣ ኣብ ሓፂር ግዜ ለይተመሓሸሉ ምኽንያት የለን። ናይ መጀመርያ፣ don't be afraid to make mistakes. ጌጋ ክትፈርሕ የብልካ። ኩሉ ሰብ ቢግነር እዩ ነይሩ። ኩሉ ሰብ ጀማሪ እዩ ነይሩ። Right? በተለይ ኣብ ቋንቋ፣ ካልኣይ ቋንቋ ናይና ወይ ሳልሳይ ቋንቋና እዩ። እና ቋንቋ እዚ ሓድሽ ቋንቋ እንድሕር ትመሃር ለኻ ኮንካ ጌጋ ዝበሃል ክትፈርሕ የብልካ። Right? So ምኽንያቱም, you know, mistake is part of learning. ምግጋይ ሓደ ናይ ምፍላጥ፣ ናይ ምኽኣል ሓደ ኣካል እዩ። እና ጌጋ ብስሩ ክትፈርሑ የብልኩም እዩ። Point family፣ ናይ መጀመርያ እሳ እያ። ካልኣይቲ እንታይ ይመስለኩም? ያ ካልኣይቲ listening፣ ካልኣይቲ ምድማፅ እያ። ብጣዕሚ የመሓሽ ለለ ሓስቦ እንታይ እዩ? ካልኣይ listening እዩ። ያ listening ማለት ምስማዕ እዩ። ንምንታይ እንታይ ክንሰምዕ ዝግበአና? ያ ብእንግሊሽ ፖድካስት ተሃልዮም፣ ንኣብነት ናይ ሬድዮ ጣብያ ተሃልዮም፣ could be watching movie፣ ፊልም ምርኣይ ክኾን ይኽእል እዩ። ብጣዕሚ ስሎው ዝኾኑ ሚውዚክ ተሃልዮም፣ ብጣዕሚ ልስሉሳት፣ ብቐሊሉ ክንርድኦም ንኽእሎም ዓይነት ሚውዚካት ተሃልዮም፣ ሚውዚክ ብምድማፅ ክኾን ይኽእል እዩ። You know፣ ዜናታት፣ you know፣ CNN እኒኦ፣ BBC እኒኦ፣ ንሳቶም ዜናታት ብምክትታል ናብ ምስማዕ ክእለትና ብጣዕሚ ከመሓሸና ይኽእል እዩ እንግሊሽና። ሳልሳይ እንታይ እዩ? ያ ሳልሳይ ኢለ ዝሓስቦ think in English እዩ። Think in English ማለት ብእንግሊሽ ምሕሳብ እዩ። እዚኣ ብጣዕሚ ንኣይ እንግሊሽ ዝቐየረትለይ ተሃልየ think in English፣ ብእንግሊሽ ምሕሳብ። ሃመይ ማለት እዩ ብእንግሊሽ ምሕሳብ? ያ፣ ከዚ ንኣብነት ሲ ኣብዚኣ እኒአኹ፣ ድሕሪ ቀረፃ ወይ ድሕሪ ለሰነይ ናብ ምንታይ ክኸድ እየ? ናብ ገዛ ክኾን ይኽእል እዩ፣ ኣዕርኽተይ ምግናይ ክኾን ይኽእል እዩ። So ኣዕርኽተይ ምግናይ ልብል ናብ እንግሊሽ ይቕይር ኣለኹ። So after, you know, after my lesson, I will pay visit my families. ድሕሪ ቀረፃይስ ቤተሰበይ ክጉብንዮም እየ ልብል ሓሳብ ተሃሊሱ ናብ ምንታይ ይቕይር ኣለኹ? ናብ እንግሊሽ ይቕይር ኣለኹ ማለት እዩ። So, you know, after this, I will pay visit my parents. I will pay visit my friends. ኣዕርኽተይ ክሪኦም እየ። ወይ ባስኬትቦል ክጫወት እየ ክብል ተኾይነ፣ you know, after this, I will play basketball. So ዝኾነ ነገር ተሃልዩ ብእንግሊሽ ምሕሳብ፣ ናብ እንግሊሽ ምቕያር፣ ኣብ ከባቢና ዘለዉ ነገራት ናብ እንግሊሽ ብምቕያር ሓፂር ግዜ ክንኽእል ንኽእል ኢና። ራብዓይ፣ talk to yourself. So መበል ራብዓይ እንታይ እያ ትኾንላ? ራብዐይቲ talk to yourself. ንባዕልኻ ምንጋር ብእንግሊሽ። ሓደ ሓደ ግዜ, you know, some of the people might think like that's being crazy. You know, how could you talk to yourself? They might ask you this, but I'm telling you, you know, this is a better way to talk to yourself. ንባዕልኻ ምንጋር። ከዚ ዝኾነ ቶፒክ ኣልዒልኻ ምስ ባዕልኻ ምዝታይ፣ ባዕልኻ በይንኻ ፕራክቲስ ምግባር፣ right? ሓደ ሓደ ለሰናት ተሃልዮም ዓው ኢልካ ብምንባብ፣ ዓው ኢልካ ምንባብ ብጣዕሚ እዩ ዝሕግዝ። ፕሮናንሲሽንኻ ብጣዕሚ ከመሓሸልካ፣ ኣብ ባዕልኻ ዘለካ ኮንፊደንስ ዝወስኸ እዩ ዝኸድ። እና እንታይ ኢና እኒና እዚኣ? Talk to yourself. Don't ever afraid to talk to yourself. Don't ever think like you're crazy when you talk to yourself. Right? So don't be afraid to talk to yourself. So number five is tongue twister. ሓምሸይቲ ኢለ ልምፅኽዋ እንታይ እዩ? ሓምሸይቲ tongue twister. Tongue twister እንታይ ኢና ነይርና? Tongue twister ማለት ልማል ዝኸብድ ቃላት ደጋጊምካ ብማል እንግሊሽካ ክመሓሽ እዩ። ፍሉወንሲኻ ክመሓሽ እዩ። Right? You know፣ ብጣዕሚ ከበድቲ ዝኾኑ ቃላት ክትኽእሎም ኢኻ። እና tongue twister መበል ሓምሸይቲ እያ። Tongue twister ደጋጊምካ ብምባል ናይ ምንጋር ክእለትካ ተዕቢ ኢኻ ማለት እዩ። So ፖንት ፋሚሊ፣ እዘን ሓሙሽተ እዚአን ቲፕ ስታውሰኩም። Don't be afraid to make mistakes፣ ሊስኒንግ ኢለኩም እየ። እንደሳሴት እንታይ ኢለኩም ነይረ? Yeah, think in English ኢለኩም እየ። ራብዓይ talk to yourself፣ ራብዓይ talk to yourself፣ ሓምሻይ ኸ thank yourself። እዚአን ሓሙሽተአን ፕራክቲስ ብምግባር ኣብ ሓፂር ግዜ ናብ ቋንቋ ክእለትኩም፣ ናይ እንግሊሽ ቋንቋ ክእለትኩም ወይ ካሊእ ለተሃልዩ ትመሃርዎ ዓይነት ቋንቋ ኣብ ሓፂር ግዜ ብጣዕሚ ብቑዓት ትገብረኩም። You know, so eventually, Point family, I want to say thanks for giving me time. So don't forget to subscribe, like, and share. Thanks a lot.